ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ወገነይ ዕሰል ሕበር ስበር ወገን ተኣከብ ተሰብሰብ ወገን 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 ተኣከብ ተሰብሰብ ፍልልይካ ናጸብ ተላዘብ ሰላም ንህዝቢ ተመነ ኣኺልና ኣሎ ትቐነ ዓደይ ብቅዋም ትዳነ ሰዓት ኣኺል። መሰረታዊ ጸገማትና ዝፍታሕ ምውጋድ ጨካን ስርዓት ህግደፍ እምበር ሰላም ምስ ኢትዮጵያ ኣይኮነን። ሰላም ንኹሉ ፍጡር እምነ ኩርናዕ ህላወ ምዕባለን ክብረትን ስለ ዝኾነ፣ ኣገዳስነት ፍቕርን ሰላምን ኣብ መንጎ ህዝብታት ኤርትራን ኢትዮጵያን ካብ ምስ ካልእ ህዝቢ ዝግበር ምሕዝነት ፍሉይነት ኣለዎ። ክልቲኡ ህዝብታት ንብዙሕ ዓመታት ብጉርብትና፣ ብባህሊ፣ ብታሪኽን ብንግድን ዝተቋረነ ስለ ዝኾነ፣ ብልቦና ዝጎደሎም መራሕቲ ነቲ ክውንነት ክተዓናቐፍ እምበር፣ ነቲ ክውንነት ንዘንቲ እለት ክሓክዎ ኣይክእሉን እዮም። ኣብ ዝሓለፈ 20 ዓመታት ቅድሚ ናጽነት ኤርትራን ህዝብታት ኤርትራን ኢትዮጵያን ዝኸሰርዎ ህይወት ሰብን ቁጠባዊ ምዕባለን ብሳዕቤኑ ዝፈጠረ ምብትታን ስድራ ቤታት፣ ድኽነት፣ ምንቁልቋል ማሕበራዊ ኣገልግሎትን ብቓላትን ብኣሃዛትን ዝልካዕ ኣይኮነን። ኣብ ክንዲ ክልቲኡ ህዝብታት፣ ኣብ ክንዲ ፍቕሪ፣ ምክብባርን ምትሕግጋዝን ዝምዕብል፣ ጽልኢ፣ ምጥርጣርን ቅርሕንትን ከም ዝስዕርር ኮይኑ። ዶባት ክልቲኡ ሃገራት ኣብ ክንዲ ድምፂ ኣዕዋፍ፣ መዝሙር ህፃናት፣ ጸሎት ምእመናን፣ ዝሓርሳ ትራክተራት፣ ዝወፍራ ጥሪትን ብናይ ታንክታትን ድሩዓት መካይንን ሓጨውጨውን ምፍጣጥ ሓውን ጥፍኣትን ዝዓጠቑ ወተሃደራት ተተኪኡ። እቲ ኣብ መንጎ ኤርትራን ኢትዮጵያን ኣብ 1998 ብሰበብ ዶብ ተወሊዑ ዝተባህለን ክሳብ 2000 ዝቐጸለን ኣዕናዊ ኲናት ድማ ካብ ፈለምኡ ብዘተን ብህድኣትን ብሕግን ክፍታሕ ዝኽእል እኳ እንተነበረ፣ ብሰሪ ድፉን ኣእምሮን ውልቃዊ ረብሓን ምትህልላኽን መራሕቲ ክልቲአን ሃገራት ናብ ዘየድሊ ህልቂት ሰብን ምፍንቓል ስድራ ቤታትን ቁጠባዊ ዕንወትን ኣኸቲሉ። ክምብል በለ እምበር ኣይተኻዕወን ከም ዝበሃል፣ ናይ ብሓቂ ሰላም ክመጽእ እንተኾይኑ ብድሌት መራሕቲ ዘይኮነ ብምርጫ ክልቲኡ ህዝብታት ንሱ ወሰኑ ይኹን ንቕድሚት ንጠምት። ካብ ኲናት ጥፍኣት እምበር ዝርከብ ፋይዳ የብሉን። መንፈስ ክምዕብል ኣለዎ። እዚ ብመንግስቲ ኢትዮጵያ ተወሲዱ ዘሎ ናይ ሰላም ተበግሶን ውልቀ መላኺ ስርዓት ህግደፍ ንመዓልታት ኣወንታዊ ግብረ መልሲ ካብ ምሃብ ኣስቂጡ ድሕሪ ምጽናሕ፣ ኣብ መዓልቲ ሰማእታት ኤርትራ ብመላኺ ኢሳያስ ብቐረባን ብዕምቆትን ንምርዳእ ንዝርርብ ንልኡኻትና ናብ ኢትዮጵያ ንሰድድ ኣለና ዝበሎን ብድሕሪኡ ዝቐጸለ ቅልጡፍ ኣወንታዊ ምዕባለታትን ዝሕጉስ ብስራት ሰላምን ምቕንጣጥ ደበና ጥፍኣትን እዩ። እቲ ወከልቲ ህግደፍ ኣብ ኢትዮጵያ፣ ሰበ ስልጣን ኢትዮጵያ ድማ ኣብ ኤርትራ ዝበጽሑሉ እዋን ዝተራእየ ፍሽኽታ፣ ወኻዕኻዕታን ሓጎስን ኣእዳው ምጭብባጥን ምስ ተዓዘብካ፣ እምበር ዶ ትማሊ ጽልእን ምፍጣጥን ነይሩ እዩ ኢልካ ነቲ ናይ ዝሓለፈ 20 ዓመታት መዋእል ጥፍኣትን ብኽነትን ምእማን ትስእን። ህዝብታት ክልቲኡ ሃገራት ኣብ ጎደናታት ወፂኡ ዘስምዖ ዕልልታን ዘርኣዮ ምቕሉል ኣቀባብላን ንሰላም ክሳብ ክንደይ ሃረርታ ክጽበያ ከም ዝጸንሐን ወረ ውግእ ከም ዝጸልእን ዘንጸባርቕ እዩ። ምጅማር ጽቡቕ እኳ እንተኾነ፣ ኣብ መፈጸምትኡ ምብጽሑ ግን ደገፍ ህዝቢ፣ ጽንዓትን ትብዓትን ይሓትት። ኣብ መንጎ ኤርትራን ኢትዮጵያን ተጀሚሩ ዘሎ መስርሕ ኢሂን ሚሂን ቀጻልነቱ ኣብ ምዕራፉ ንምብጻሕ ዘለዎ ተኽእሎ፣ እቲ መፍትሕ ኣብ ኢድ መራሕቲ ክልቲአን ሃገራት እዩ ዘሎ። መስርሕ ሰላም ህዝብታት ኤርትራን ኢትዮጵያን ካብ ጥሙሓት ስስዐ ስልጣንን መራሕቲ ክልቲኡ ሃገራት ወጻኢ ኣብ ምዕባለን መጻኢ ዕድላትን እቲ ውጹዕ ህዝቢ ዝሕመረቱ እንተኾይኑ ትርጉም ክህልዎን ፍረ ክህብን እዩ። ብጉልባብ ዶብን ናይ ሞት ሎመታሉ ፖለቲካዊ ቁርቁስን ኣሳቢብካ ሕቶታት ህዝብታት ትዕምጽጽ፣ ሃብቲ ትድልብ፣ ግዜ ትዕድግ፣ ተጻባእቲ መርገጺ ትወስድን እንተኾይንካ ግን መለሳ ቆሎስ ጥጥቆ እዩ። ሰበ ስልጣን ክልቲአን ሃገራት ብኽፉትን ብንጹህን ልቢ ዘለዎም መዝነት ህዝቢ ንምግልጋል እምበር መዝሙር ሰላም ብምጉዋሕ ህዝቢ ንምጭፍላቕ ክኸውን የብሉን። ካብ ተዋሳእቲ መስርሕ ሰላም ኤርትራን ኢትዮጵያን ክልተ ቀንዲ ጉዳያት ክንጽበ ንኽእል። ህዝቢ ኤርትራ ካብ መንግስቲ ኢትዮጵያ እንታይ ክጽበ ይኽእል? ኤርትራውያን ካብ ናትና ንብሎ መንግስቲ ፍትሒ ዘይረኸብና ብግዳም ክትኮበልና ከም ዘይክእል ኣይንስሕቶን ኢና። ሰላም ኣሽምባይዶ ካብ ጎረቤትናን መላምንቲ ሓዊ ዝኾነ ህዝቢ ኢትዮጵያን ካብ ጓናን ኣብ ርሑቕ ዝነብርን ህዝቢ እውን ኣገዳሲት እያ። ጉዳይ ኢትዮጵያ ንኢትዮጵያውያን ስለ ዝምልከት ኣብ ውሽጢ ውራይ ኢትዮጵያ ጣልቃ ክንኣቱ ቁኑዕ ኣይኮነን። ኤርትራውያን ቅድሚ ብዛዕባ ካልኦት ምውርዛይን ምዝራብን ድማ ቤትና ከነጽርን እንታይ ጌርና ኢልና ንነብስና ክንሓትትን ኣለና። መንግስቲ ኢትዮጵያ ጀሚርዎ ዘሎ ዘተባብዕ መስርሕ ሰላም ቁም ነገር ክረክብ እንተኾይኑ፣ ኩሉ ንጥፈታቱ ማዕረ ማዕረ እቲ ንህዝቢ ኢትዮጵያ ዝግበረሉ ጠመተን መኽሰብን ንህዝቢ ኤርትራ እውን ዘርብሕን ክብሩ ዘረጋግጽን ክኸውን ይግባእ። ከምቲ ገለ መንግስታት ዝፍጽሞ ናይ ሕኸኸኒ ክሓከካን ሽሕጣንን ንስልጣን ህግደፍ ዝሕሉን ንድልየታት ህዝቢ ኤርትራን ዝረግጽን እንተኾይኑ ግን፣ እቲ ፈሊሙ ዘሎ መስርሕ ሰላም ሓጎጽጎጽ ክብልን ኣብ መወዳእትኡ ኣይበጽሕን እዩ። ንኣብነት፣ ብሰንኪ ስርዓት ህግደፍ ኣብ ዝሓለፈ 25 ዓመታት ዝተኸተሎን ገና ዝቕጽሎ ዘሎን ጨቋኒ ምሕደራን ኣዕናዊ ቁጠባዊ ሜላን ልዕሊ 100,000 ኤርትራውያን ኣብ መዓስከራት ስደተኛታትን ከተማታትን ኢትዮጵያ ክህገሩን ከርፋሕ ናብራ ከሕልፉን ተገዲዶም ኣለዉ። ስርዓት ህግደፍ ንፖለቲካዊ መጣልዒ ክብል ዝኾነ ምድላው ከይገበረ ኣብ ኢትዮጵያ ዘለዉ ዜጋታተይ ክቕበል ብዝብል ጉልባብ ኣገዲዱን ሓባቢሉን ዳግማይ ክኣስርን ከጋፍዕን ዕድል ዝወሃቦ እንተኾይኑ ዓቢ ጌጋ እዩ። ሕሉፍ ባህርያት ስርዓት ህግደፍ ከም ዘረጋግጾ ብጉልባብ መዝሙር ሰላምን ዲፕሎማስያዊ ርክብን ኣብ ኢትዮጵያ ሰለይቲ ብምውፋር ደለይቲ ፍትሒ ከም ዝጨዊ፣ ከም ዝቐትልን ከም ዘፈራርሕን ንኤርትራውያን 2% ክፈሉ እናበለ ክቆጻጸር ከም ዝፍትንን ዘጠራጥር ኣይኮነን። ብዙሓት ተንተንቲ ፖለቲካ ከም ዝገልጽዎ፣ መንግስቲ ኢትዮጵያ ን20 ዓመታት ንስምምዕ ኣልጀርስን ንብይን ኮሚሽን ዶብን ብዘይ ቅድመ ኩነት ንምቕባል ተሓሲምዎ ድሕሪ ምጽናሕ፣ ኣብዚ እዋንዚ ንምቕባሉ ሕራይ ምባሉ ተጠቃሚ ወደባት ኤርትራ ንምዃን ብውሽጣዊ ቅልውላው ስለ ዝተቐርቀረ፣ መንግስቲ ኣሜሪካ ጸቕጢ ስለ ዝገበረሉ፣ ከምኡውን ኣብ ነዊሕ መስርሕ ፍጹም ሕብረት ወይ ፈደረሽን ኣብ መንጎ ኤርትራን ኢትዮጵያን ንምርግጋጽ እዩ ዝብሉን ካልኦትን ግምታት እኳ እንተለዉ፣ እቲ ቅዱስ ናይ ሰላም ተበግሶ ደም ምፍሳስን ሃብቲ ንኸንቱ ምብኻንን ዘወግድ ክሳብ ዝኾነ፣ ግዳማዊ እንተታት ከይደርበኻ ሰላም ብጥንቁቕ ኣተሓሕዛ ክተባባዕ ኣለዎ። ኣይ ከም ስርዓት ህግደፍ፣ መንግስቲ ኢትዮጵያ ውሽጣዊ ጸገማቱን ቅልውላዋቱን እናፈትሐን ቤቱ እናጽፈፈን ምስ ኩሎም ተቐናቐንቲ ንዕርቅን ይቕረን ቀዳምነት እናሃበ እዩ ምስ ጎረባብቱ ኩልንትናዊ ርክባት ዲፕሎማስያዊ ዝምድናታት ዝምስርት ዘሎ። ህዝቢ ኤርትራ ካብ ስርዓት ህግደፍ እንታይ ክጽበ ይኽእል? ውልቀ መላኺ ስርዓት ህግደፍ ከም ኣመሉ ንህዝቢ ኤርትራን ዓለምን ንምድንጋርን ጽዩፍ ተግባራቱ ንምሽፋንን ንመስርሕ ሰላም ኤርትራን ኢትዮጵያን ሓድሽ መጣልዒ ወረቐት ክጥቀመሉ ክፍትን እዩ። ሓቀኛ ባህርያቱ ግን ካብ ብዙሓት ዜጋታት ሰላም መጺኡ ጸገምና ተፈቲሑ ዝብል ጽቡቕ ድልየት ይነፍስ ኣሎ። ኤርትራውያን ንሰላም ልዕሊ ዝኾነ ካልእ ህዝቢ ንደልያ ኢና። ኣብ መላእ ዓለም ፋሕ ጨንገራሕ ኢልና ዘለናን ክብሪ ዘይብልናን ኤርትራውያን ስደት ከብቅዕን ናብ ሃገርና ተመሊስና ወጣጢ ዘይብልና ህይወትና ክንመርሕ ንደሊ ኣሎና። እንተኾነ ተስፋን ድልየትን ንበይኑ ፍታሕ ስለ ዘይኮነ፣ እቲ ኣብ ባይታ ዘሎ ክውንነት ብግቡእ ምግንዛብ የድሊ። ነቲ ሕብሩ እናቐያየረ ዝድህከናን ሃገር ኣልቦ ዝገብረናን ዘሎ ስርዓት ህግደፍ ስለምንታይ ኣብዚ እዋንዚ ብዛዕባ ሰላም ምስ ኢትዮጵያ ወደኽደኽ ይብል ኣሎ? ከነስተውዕለሉ ኣገዳሲ እዩ። እንተ ደኣ ጠንቂ ምቕጻል መደብ ሃገራዊ ኣገልግሎትን ካልእ ንጥፈታት ንኸይሰላሰል ምስ ጉዳይ ዶብ ኤርትራን ኢትዮጵያን ዝተኣሳሰር ነይሩ፣ ኣብ መንጎ ኤርትራን ኢትዮጵያን ሙሉእ ሰላም ምስ ተረጋገጸ፣ ዕድል ናይ ዝመጻኢ ህይወት ዘይብሉ ብዓሰርተታት ኣሽሓት ዝቑጸር ብረት ጸይሩ ዘሎ መንእሰይ እንታይ ከም ዝኸውንን ውልቀ መላኺ ኢሳያስ እንታይ ምስምስ ከም ዝህብን ግዜ ዝምልሶ እዩ። እቲ ካብ ቀደሙ እውን ምስ ዶብና ኣይተሓንጸጸን ብዝብል ጉልባብ ብቕዋም ዝምእዘዝ መንግስቲ፣ ህላወ ሃገራዊ ባይቶ፣ ጉዳይ ምርጫ፣ መሰል ሓሳባትካ ብናጻ ምግላጽ፣ ምግሃስ ሰብኣዊ መሰል፣ ብዘይ ፍርዲ ንዓመታት ዜጋታት ምእሳር፣ ግሉጽነት ዘይምህላው፣ ቁጠባዊ ትካላት ብህግደፍ ምብሓትን ንዕርቂ ቦታ ዘይምሃብን ዝብሉ ጉዳያት ካብ ቀዳምነት ህዝቢ ኤርትራ እኳ እንተኾኑ፣ ስርዓት ህግደፍ ግን ኣብዞም ዝተጠቕሱ ካልኦት ነጥብታትን መሰረታዊ ፍታሕ ከምጽእ ድፍረትን ድልየትን የብሉን። ምስ መንግስቲ ኢትዮጵያ ኣብ ዝግበር ዘሎ መስርሕ ሰላም፣ ስርዓት ህግደፍ ከምቲ ኣብ ዝሓለፈ እዋን ብዘይ ኣፍልጦ ህዝቢ ኤርትራ ንልኡላውነትና ንመንግስታት ስዑድ ዓረብ፣ ግብጺ፣ ኢማራት ዓረብን ቻይናን ሸይጥዎን ኣካርይዎን ዘሎ፣ ሕጂ እውን ካብ ህዝብና ከዊሉን ዕላማ ስዋኣትና ኣራኺሱን ገንዘብ ክግሕጥ፣ ኣጽዋር ክሸይጥ፣ ስልጣኑ ከናውሕ፣ ህዝብና ክጭፍልቕን ብኢደ ዋኒኑ ንወደባትናን መሬትናን ሃብትናን ኣብ ዋጋ ዕዳጋ ዘእቱ ቁጠባዊ፣ ፖለቲካውን ዲፕሎማስያውን ውዕላት ከም ዝኽትም ኣየጠራጥርን። መጻኢ ዕድልናን ምሩጽ ደቅና ዘወፈናላን ሃገር ብውልቀ ሰባት ክውሰን ዕድል ክንህብ የብልናን። ውልቀ መላኺ ስርዓት ህግደፍ ብዛዕባ ሰላምን ምዕባለን ኤርትራን ህዝባን ብልቢ ዝቑርቆር እንተኾይኑ፣ ንህዝቢ ኤርትራ ኣነ እየ ዘመሓድረካ፣ ኣነ ዝበልኩኻ ፈጽም፣ ኣብ ትሕተይ ተመለኽ ዝብል ዘይፍትሓውን ዘይቅቡልን ረጋጺ ፍልስፍና ኣቋሪጹ፣ ህዝቢ ኤርትራ ነታ ክቡር መስዋእቲ ዝኸፈለላን ዝደኸመላን ሃገሩን መንነቱን ባዕሉ ክውንና ዕድል ክወሃቦ ይግባእ። ስርዓት ህግደፍ ንህዝቢ ኤርትራ ዝሓሊ እንተ ደኣ ኮይኑ፣ እቲ ልዕሊ ካብ ብዝሒ ህዝቢ ኤርትራ ኣብ መላእ ዓለም ኣብ ስደት ተበታቲኑ ከርፋሕ ናብራ ዝሕልፍ ዘሎ ኤርትራዊ ዜጋ ናብ መሬት ዓደቦኡ ተመሊሱ ሰላማዊ መነባብሮኡ ከካይድ ጥጡሕ ባይታ ክፈጥር ኣለዎ። 2% ኣይከፈልካን፣ ንህግደፍ ዝቃወም ርእይቶ ሂብካ፣ ኣብ ኣኼባ ህግደፍ ኣይተሳተፍካን፣ ምስ ተቃወምቲ ሰልፊ ኣካይድካ ዝብሉ ዘረሓሕቕን ሓድነት ዘላሕልሕን ሜላ ከብቅዕን ናይ ዕርቅን ምክብባርን ማዕጾ ክርሖን እዋኑ ዝጠልቦ ልቦና እዩ። ህዝቢ ኤርትራ ኣብ ገዛእ ሃገሩ እናተጨፍጨፈን ሰብኣዊ መሰሉ እናተረግጸን እንከሎ፣ ኤርትራን ኢትዮጵያን ሰላም ገይረን ኢልካ ኣብ ጎደናታት ኣስመራ ምዝላል ንሕቡእ ኣጀንዳ ህግደፍ ደገፍ ምሃብን ኣብ ዝባንና ሸሸ ክብል ዕድል ምሃብን እዩ ዝቑጸር። ስርዓት ህግደፍ ሓቀኛ ሰላምን ምክብባርን ክረጋገጽ ዝኽእል ንፕሮፓጋንዳ ሃልኪ ምስ መንግስታት ወይ ትካላትን ውዕላትን ምፍርራም ዘይኮነ፣ ነቲ ናጽነት ክውን ንምግባር ዝተጋደለ ህዝቢ ኤርትራ ክሕብሕብ ምስ ዝኽእል እዩ። ዝኾነ መንግስቲ ህዝቢ ኤርትራ መሰላቱ እናተጋህሰ እንከሎ፣ ምስ ስርዓት ህግደፍ ምምሕዛው ትርጉም ዘይብሉ፣ ዘይፍትሓውን ግዝያውን እዩ። ብዘይ ፍርዲ ንዓመታት ኣብ ኣብያተ ማእሰርቲ ዝበልዩ ዘለዉ ዜጋታትና፣ ናብ ስደት ዝበታተን ዘሎ ህዝብና፣ ምስ ባሕርናን ፍርያም መሬትናን እንከለና፣ ብሓለንጊ ጥሜት ንግረፍ ዘለና፣ ምውጋድ እቲ ብዘይ ቅዋማዊ መንግስቲ ህዝቢ ኤርትራ ከይወከሎ፣ ንኣስታት 30 ዓመታት ኣብ ስልጣን ዘሎ ጨካን ስርዓት ህግደፍ እምበር፣ ሰላም ምስ ኢትዮጵያ ንበይኑ ፍታሕ ኣይኮነን። ኤርትራውያን ድማ፣ ውሽጥና ብሕሩሩ፣ ቤትና ከየጽረናን ምስ ኢትዮጵያ ይኹን ካልእ ጎረቤት ሃገር ክንሕጎስን ክንከብርን ኣይንኽእልን ኢና። ቅድሚ ንመራሕቲ ኢትዮጵያ ብፈንጠዝያ ምቕባልን ሕግብግብ ምባልን፣ ብዛዕባቶም ብህይወቶም ኣብ ጎዳጉዲ ዝተቐብሩን ዝሳቐዩ ዘለውን ወገናትና ኣበይ ኣለዉ ወይ ስለምንታይ ፍትሒ ዘይረኸቡ ኢልና ክንሓትት ይግባእ። ውልቀ መላኺ ኢሳያስ ህርፋን ሽመትን ዝና ንምርካብን እምበር ብዛዕባ ጽቡቕ ህዝቢ ኤርትራ ፈዓራ የብሉን። ዕላማታት ስርዓት ህግደፍ ኣብ ቀንዲ ጉዳያት ንኸየድህብ ኣብ ጓል መንገዲ ምህውታትን ይሰርሕ ከም ዘሎ ክግንዘብ ኣለዎ። ኤርትራውያን ንውራይና ዕሽሽ ኢልና ኣብ መፈንጠርያ ስርዓት ህግደፍ ክንኣቱ ምስ ኮነ ምጥዓስን መጻኢ ዕድልና ኣብ ጸልማት ክንድርብዮን የብልናን። ኣሓ ምስ ሓራዲኤን ማይ ይሰትያ ከም ዝበሃል፣ ሕጂ እውን ኣዳራሽና ዘፍረሰ፣ ደቅና ዘጥፍአ፣ ንብረትና ዝዘመተ፣ ኣብ ቤት ማእሰርቲ ብዘይ ፍርዲ ዝዳጎነ፣ ክንስደድ ዝገደደና፣ ብሓይሊ ዝገዝኣና ዘሎ ስርዓት ህግደፍ ምስ ጋዕ ገልጠሙ ሓንጊርናዮ ምቕጻል ወይ ምጉሓፉ፣ እቲ ውሳነን ምርጫን ናይ ህዝቢ ኤርትራ እዩ። ጽላል ካብ ሕቡራት መንግስታት ኣሜሪካ፣ 8 ሓምለ 2018። اسجدون، اسجدون، اسجدون ቱ ፍርህ ወመዳናን ወአስግዶል ቱ ሐሻሻት ወሰከይ ምን ህግየ አማን። እሊ ሸዐብና ለርሕመኒ ሸዐብና እለ ግብአቱ ወለ ገብአት ሓለቱ ለትሐዝነኒ እላ አነ መሸታቱ በዲር እስትዕማር አፍገረዩ ምን አፍያቱ ወሕና እግል ኢነቅስን እሉ መርባቱ ካፈልናሁ ካረምናሁ እምበ ዲቡ እሊ ናይቱ ወሊ ናይካቱ ወምዕል አማን ሸዐብ ወሒዝ ዳቅብቱ ኢትርአው መትሀርጋቱ ኢትርአው መትሀርጋቱ። አምዕል ሸዐብ ቀንጽ ወከወኒሁ ልትጋሌ፣ አምዕል ሸዐብ ቀንጽ ወከወኒሁ ልትጋሌ፣ ሰኒ ዘለው ለልእሌ ከም ንዋይ ልታሌ፣ ሰኒ ዘለው ለልእሌ ከም እንሳይ ልትዋሌ። አምዕል ሸዐብ ቀንጽ ወከወኒሁ ልትጋሌ፣ አምዕል ሸዐብ ቀንጽ ወከወኒሁ ልትጋሌ፣ ሰኒ ዘለው ለልእሌ ከም ንዋይ ልታሌ፣ ሰኒ ዘለው ለልእሌ ከም እንሳይ ልትዋሌ። ሸዐብ እንተ ትጋማ ፍትሑ ምንዲ ወዴ፣ ሸዐብ እንተ ትጋማ ፍትሑ ምንዲ ወዴ፣ መጦር ሕድ ምን በጥር ወሕድ ምንዲ ሰዴ፣ ኻይም መንቱ ልትአመር ታሪኽ ኖሱ ልትሃጌ፣ ሕነ ኖስነ ንሳኔ ምን ቅብላቲ ንታኬ፣ ሕነ ኖስነ ንሳኔ ምን ቅብላቲ ንታኬ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። ንህብ ገብት ሓይሰና ለእብ ሹማ ትትመራሕ፣ ንህብ ገብት ሓይሰና ለእብ ሹማ ትትመራሕ፣ ወሕነ ሲን በዝሐና እብ ደስቱረ ትትመቅራሕ፣ እብ ፍተን ሕድ በዴና ወብ ተረቅብና ጀጋሕ፣ እለ ናይነ በናታ ይመራሕ ወይ ንትመራሕ፣ እለ ናይነ በናታ ይመራሕ ወይ ንትመራሕ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። መንቱ ኻይን መንቱ ጤልማይ፣ መንቱ ኻይን መንቱ ጤልማይ ንዋይካ ኢተታልዮ ልሓዋም መውዕላይ። ምን ልትባሶ ንትባአስ፣ ምን ልትዓረው ንትዓሬ፣ ምን ልትባሶ ንትባአስ፣ ምን ልትዓረው ንትዓሬ፣ ከም መርሐውነ ንትመራሕ ይንደለዊ ነሌሌ፣ ድማ ንግባእ ወገለብ ከም መንዋይ ንታሌ፣ ዮም ላቱ ትበጽሕና ከርዓተና ሕላሌ፣ ዮም ላቱ ትበጽሕና ከርዓተና ሕላሌ። አምዕል ሸዐብ ቀንጽ ወከወኒሁ ልትጋሌ፣ አምዕል ሸዐብ ቀንጽ ወከወኒሁ ልትጋሌ፣ ሰኒ ዘለው ለልእሌ ከም ንዋይ ልታሌ፣ ሰኒ ዘለው ለልእሌ ከም እንሳይ ልትዋሌ። ሸዐብና ፍጠን ወአሌሌ፣ ፍጠን ወአሌሌ፣ ሸዐብና ግምሽ ኢትታሌ፣ ሸዐብና ፍጠን ዋኣሊ ሻዕብና ግምሽ ትኳሊ፣ ፍጠን ዋኣሊ ሻዕብና ግምሽ ትታሊ፣ ፍጠን ዋኣሊ ሻዕብና ግምሽ ትታሊ፣ ፍጠን ዋኣሊ ሻዕብና ግምሽ ትኳሊ።